ሰላም ከመይ ቀኒኹም ፊልምታተይ ትከታተልዎ ኣዝየ ካብ ልቢ እየ ዘመስግነኩም ብፍላይ ከዓ ኮመንት ትፅሕፍለይ ብልቢ እየ ዘመስግነኩም ገለ ካብቲ ኮመንትኩም ኣብ ክላስ ኣለኹ ያብ እውነት ናይዛ ቢሊ ኮይና ትሰርሕ ዘላ ደስ ክትብለኒ ጎሮ ርኣ መልክዓ ኩሉ ኩሉ ሙላ በጃኹም ቴለናታ ዝህበኒ ባዕለ ዘይበካ ኣነ ዘይበካ ታገድሽካ ሓስ 07 ግን ክድውለለይ ክፅበየከይ ዓንዶም ከ እንታይ ይብል ኣሎ ቤርናይስ ጆብ ኣሕዋት ዕድመን ጥዕና ኒሃብኩም ቀፅልዎ ይቐኒልና ዓንዶም ሓወይ ይቐኒልይ ኣኽበረት ተላ ኣይ ላቭ ዩ ጋይስ ወይኒ ቦ ገርልስ ወርኪን ትገዛ ሞር ኣኽበር ኤደን እዮ ካብ ኩውነት ዝረሓቐ ፌክ ሰባት ፌክ ድራማ ዕላማ ዘይብሉ ድራማ ዘ ወርስት ድራማ ኤቨር ፅቡቕ ከምዚ ርኢተ እዩ ደገድ ሰናዓይ ንዓና ከምዚ ርኢተ እዩ ዝዕበየና ግን ቁርብቁርብ ሳኸማ ቁርብ እያ ከምዚ ፌክ ኮይና ተሰሚዐትኒ ኣዶናይ ፀሓየ ካብ ዲስላይክ ምግባር እንታይ ትረብሑ እንጀራ ዝግብላዕ ኤስቱ ኣደድ ይታ እንታይ ርኢኻ እዚ ከዓ እንታይ ይብል ኣሎ ፀሎት መፍትሒ ኩሉ እዩ ሽሙ እዩ ዊክ ባይ ዊክ ጋድ ኖ ሎንግ ታይም እንታይ ኤሬትርያ ናተይ ከዓ እንታይ ይብል ኣሎ እውይ ንጉሆ ምድሪ ነዛ ዓንጀላ ትክቑሑም ኣትየ እዛ ዓንጀላ ዘይተዋሕጠትልኩም ላይክ ሃቡኒ ቆምኳይ ሓደሓደ ግዜ ብገዛካ ጥዑም ቁርሲ ቆሪስካ ትወፅእ ሓደሓደ ግዜ ከዓ ዓንጀላ ትካቑሑም ኣቢልካ ስራሕካ ተኣቱ ላይክ ሃቡኒ ኢልካ ነርካ ግን ላይክ የብላን መስለንንሽ ካብዚ ኩሉ ኮመንት ዝሕጎሰትኒ ናይ ኣዶናይ ፀሓየ እያ ካብ ዲስላይክ ምግባር እንታይ ትረኽቡ ሓቂ እዩ እንታይ ዘቕቡ ሳብስክራይብ ግበሩ ኮመንት ግበሩ